ልበይ ምኻል ኣብዩ ንብዓት ስዒሩኒ ነጠብጣብ ንብዓቲ ዝባነይ ዳኣንደደኒ ወይ ከክስ ኹማ ኣብራኺ ጠሊሙኒ ሓቦ ጌርአ ጉዕዘይ መገሻይ ስኽጀምሮ ኣጸናንዕኒ ፍቕረይ ንኽጽሮ ስደት ሕዝን ጽላልአ መከራይ ጽበለኹ ክትምልስ ኣውራ መስከይረለይ ልበይ ሰፍራ ኣብታ ምኽር ሞይተይ ኣብታ ጥባብ ገዛ ብሰለታት ናትኪ እናሻ ዘጋይፃ እካዕልለካሓድር ስለ ጠፍኪ ሰቒለ ናብ ቦቆተይገልጽ ንብዓትና ጸረረ ምን ዋሕጊ ዘረሓቒ ቦታ ዘይስዕሮ ሃብቲ ገንዘብ ንዋት ዓለም ዘቂይሮ እመንንናዓይ ምሳኽ ዝነብሮ ሓፂሩ ዝስደት መከራ ነማርሮ ወረ ከመይ ከመይ ከመል ክስተሓትኒ ልበይ ምኻል ኣብዩ ንብዓት ስዒሩኒ ነጠብጣብ ንብዓቲ ዝባነይ ዳኣንደደኒ ወይ ከክስ ኹማ ኣብራኺ ጠሊሙኒ ሓቦ ጌርአ ጉዕዘይ መገሻይ ስኽጀምሮ ኣጸናንዕኒ ፍቕረይ ንኽጸሮ ስደት ሕሱም ጽላልአ መከራ ጽበለኹ እክትምልስ ኣውራ መስክረለይ ልበይ ሰብራ ኣብታ ምኽር መይተይ ኣብታ ጽባብ ገዛ ብስልታት ናትኪ እናሻ ዘጋይጻ እካዕልለካ ሓድር ስልታት ክሰቒለ ናብ ብቖተይገልጽ ንብዓትና ጽረረ ምን ዋሕጊ ዘረሓቒ ቦታ ዘይስዕሮ ሃብቲ ገንዘብ ንዋት ዓለም ዘቂይሮ እመኒንናዓይ ምሳኽ ዝነብሮ ሓፂሩ ዝስደት መከራ ነማር እመንኒ ናይ ትጥራጥሪ እመንኒ ኣነ ብዘይባኺ እመንኒ ከም ለይቲ ብዘይ ወርሒ ምጽማጹ ሕይወት ምራሒ ሓመድ በይ ክሳብ ጊዜ ሞተ ንስኽኺ ንዓይ ምናብርተ ኣብቲ ማዕዶ ኾይነ ብትስግ ሓጋዚ ዘይብለይ ዝመክ ሽግረይ ንዓኺየ ዝነግ ምስልኺ ውዒለ ዝሓድ ካልየ ብለይ ጥምቶ ንስኽኺ ናይ ኣምላኽ ውኽርቶ እመንኒ ናይ ትጥራጥሪ እመንኒ ኣነ ብዘይባኺ እመንኒ ከም ለይቲ ብዘይ ወርሒ ምጽማጹ ሕይወት ምራሒ ሓመድ በይ ክሳብ ጊዜ ሞተ ንስኽኺ ንዓይ ምናብርተ ኣብቲ ማዕዶ ኾይነ ብትስግ ሓጋዚ ዘይብለይ ዝመክ ሽግረይ ንዓኺየ ዝነግ ምስልኺ ውዒለ ዝሓድ ካልየ ብለይን ጥምቶ ናተይኺነ ኣምላኽ ውህብቶ